سلام مدب تخاتلت شاما بايتنا لومي ون كمتي كل جزية نقبرو بحسب مس حوات سامسومن هي بن مسينا لنا نايلو معالت إعلالنا بمقنيات مبل سلاسان حموشتن مذكار معالت ناسنة إيرترا كوينو أبت ناسنة أبت زخري زوريا زجبرة علال كنقبرنا مس حوات من البات قدمي نابتي نايلو معلتي نايلالنا زرزر نايلالنا حسابات مؤتاو نهيابن نسامسومن قاعد حان مصاهم كبلكم نتخاتلتنا السلام كتبلهم نعهم عدل كبكم كما ياللهم سلام تسفي سلام هياب سلام كا تخطاتلتنا نويح جيزو قينو له سلام هاي سلام سامي كلهم تخلصنا أبو سلامكم بزح اسكبلو كم مجمر علال تاي انت نقبر دسم بلنسي أبنا إيرتراي لو معلت علالنا قن كم متحاز مجمر وخونا ون كم نأتراوس إلناس أبزي ولا نا أفريقيا كم أمنت ندعر وسيدنا أب حمساتات أب سساتات زنبرة زي نايلوت نفاس زبحال زنبرة ويند أوف تشينج ممسا ناسنت موسا نا أوروباوي نا مجزاتي محدراتات زنبرة تسفاتات زنبرة هانكوتا زنبرة تزبيتات أبتي ناي دحر ناسنت حبرة السبات تي بوست كولونيال سوسايتيز زبحال زنبرة تسفاتاتن تحلمتاتن أب قمت بمؤتاو زلعال تعزبتات زلعال نقفيتاو تعزبتات ونالله مالسي أتي مبسعاتات بخمي أبايتات تتكبير دا تتكبرن نمتاي تتكبير تتكبرن كال استفعل لي مخنياتات كله يخلو غن بحافشاتي حافشاوي نقفيتاو تعزبتات كم زي تتكبره بزح قوز كم زنبرو منقستات عم مقيار بعلوا يخون بستفعل لي منقستات ونا مقيار سقابكم زخدة استفعل عليه بوليتيكا حقوق قصات كم زحلفة زرقة مالت حجي ناو نزي كم مسرت كرناس أبي ترى كنمس أبش عند شعات ميتين تسعة حد الناس إنها مسمسة تفلطوهم تزنبرة تثبيتات ناتنا تفلطوهم تزنبرة هانكوتات تفلطوهم تزنبرة شعو تسفى حقوس مجزاتي تصريقو رهوا مسترهات كان السنفسينا خسنفسي تهز بزبل عبد تثبيتاتي زنبرة مالتي بنزبنصر انتاي حتى كمدلي ناسنت توي اندبندنس كنبل كلنا ايناي ملكعو ايناي مداي ناي ناسنت فريدم كون خل اندبندنس بحال سفال على قالو نጥቀሚና ሓደ ግዜ ምናልባት ፍልልያት ንሕራለውን ከነልዕሎ ንኽእል ኢና ግን ዓይናይ መልክዕ ዓይናይ መዳይ ዓይናይ ባእታ ናይ ናጽነት ኢና ረኺብና ኣብ 1991 بوقع زلبس اللغات ناش عند شعة ميتين تسعة سلسن زنبري مالت كم هاجر مسكونة إيرترا أين ملكنا ناس إن أين ملكنا إندبندنسنا تركيبنا نحنا كله مسوتة تحيزو زتعبت ملكنا ناس إنت ترجمنا ناس إنت أمرنا ناس إنت ويكون رغبة زقب أنا ناس إنت على ديسكس فحبيركم توم إندبندنس كنا بالكلنا ويلو لاونت كنا بالكلنا انتهى يوم بمن كنجمر تسفي ولا نخجمر من الباش كابسورة من تانك تكون الناسني سلام تاينا تقاليسنا زي زحلفة فرق زمن كنبلو نخلينا كان مجمريا أربعتات كساب مجمريا تسعتات كساب تسعان حدن هزبي إرتران من تاي تقاليسو زبل حتى كل جزء عبر سيد متصند كم زيل كاخت زارب كلخا من الباش تناي هاجرنت حتى كل يخل انديو أنا جن كريو خلقه تناي هاجرنت حتى كالأوي كويني دسم عن مخنياتو كساب أبتي مجمريا سوساتات زنبرس ناي هاجرنت حتى وندرجا عابي يقولي حزوات أيقونا نيرو كساب التهزبي كأسينو قطباوي بوليتيكاوي محبراوي كونتاتو كجبر زخالة رؤسو برؤسو كم محادر زخالة تني هاجرنت حتى سني كم كالأوي وآميت وانيو ولا كا إرترا فليز بلا دوب فليز بلا تاريخ مستحالفو مجزعتي انت نبرا مالتيو دحار ህዝቢ ኤርትራ ቀሲኑ ክነብር ስለ ዘይከኣለ ኩሉ ነገራቱ ስለ ዝተሓደገ ባህሉ ናፅነቱ መሬቱ ስለ ዝተሓደገ ከም ድሌቱ ከኣት ክወፍር ስለ ዘይከኣለ እዚ እዩ ነቲ ናይ ናፅነት ወይ እቲ ናይ ሃገርነት ሕቶውን ኣምፂዎ እየ ዝብል ሕጂ እቲ መጀመርያ ብሰላም ክነብር ከምዚ ኣቦታትና ብቅልል ዝበለ ቃላት ዝገልፅዎ
ሕረስ ሓረስታይ ንገድ ነጋዳይ ዝብልዋ ነገር ኣላ ንሓረስታይን ነጋዳይን ጥራሕ ማለቶም ኣይኮነን ይመስለኒ ንዓይ እንታይ ደኣ ከም ድሌትካ ክትሓርስ ኮይንካ ንጎሆ ሰዓት 4 ጋሕጊሕካ ኣብ ዑርካ ፀሚትካ ክትወፍር ነጋዳይ እንድሕር ኮይኑ ከዓኒ ተሲእካ ንግሆ ንተሰነይ ዲኻ ክትከይድ ንዓዱ ኻላ ወይ ንሰንዓፈ ወይ እውን ንባፅዕ ክትነግድ እዚ ዓይነት ናፅነት ከም ድሌትካ ንክህልወካ ሓርነት ክህልወካ ስለ ዝደለይዮም እየ ዝብል ሕጂ ኣብቲ 91 እቲ ሃገርነት ወይ እቲ ናፅነት ፖለቲካዊ ናፅነት ኣምፂእና እየ ዝብል ብፍላይ ከዓ ኣብ 93 ምስቲ ረፈረንደም ሕጂ እዚ ፖለቲካዊ ናፅነት እዚ ሓርነት ብዙሕ ዋጋ ከፊልናሉ ነኽብሮ ንሕብሕቦ ዓይነት እዩ ግን ከዓኒ እቲ ሓርነት ቁጠባዊ ሓርነት ሰብኣዊ ሓርነት ማሕበራዊ ሓርነት ግን ክሳብ ሕጂ ክህበና ኣይከኣለን ኣሎ እዚ ከዓ እቲ ነቲ ናፅነት ኣምፂኡ ዝበልናዮ ስርዓት ወይ ውድብ ነቲ ሃገር ዳርጋ ናይ ውልቁ ገይርዋ ዘሎ ኮይኑ ይስማዓኒ ሕጂ ናብዚ ትብሎ ዘለካ ሕቶ ኢና ንምፅእ ማለት እዩ በይኑ ድዩ ህዝባዊ ግንባር ወይ ህግደፍ ወይ ከዓኒ እዚ ሕጂ ዘሎ ናብ ኤርትራ መንግስቲ ወይ ስርዓት በይኑ ድዩ ከምኡ ዓይነት ታሪክ ኣይተረእየን ድዩ እንድሕር ኢልካ ከምኡ ዓይነት ታሪክ ኣብ ኣፍሪቃ በሎ ኣብ ኤስያ በሎ ኣብ ላቲን ኣሜሪካ በሎ ዝረኣናዮ እዩ ብዙሓት ስርዓታት ንኣብነት ኣብ ኪባ እንድሕር ከይድካ ፊደል ካስትሮ ንነዊሕ ግዜ ሒዝዋ ነይሩ ንኪባ ዳሓል ንራውል ንሓዊ ሂብዎ እቲ ሃገር ዳርጋ ይትብላዕ ኣይትስተ ገይሮማ ክትብል ትኽእል ኢኻ ኣብ ኣፍሪቃ ተኸይድካ እውን ገሊኦም እኳ ወላ ፕሮግረሲቭ ቁጠባ ቁርብ ኣመሓይሾም ነቲ ፖለቲካዊ ሓይሊ ግን ረጊፆም ዝሕዝዎ እንተለዉ ንኣብነት ከም በዓል ኡጋንዳ እንድሕር መፂኻ ይወረ መሰበኒ ኣብ 80ታት ስልጣን ምስ ሓዘ ምርጫ ክገብር እየ ክገድፋ እየ ዝብል ነይሩ ሕጂ ከባቢ 40 ዓመት ሓሊፉ ይመስለኒ ክሳብ ሕጂ ናብኡ ኣሎ ኣብ ሩዋንዳ እንድሕር ርኢናዮ ፖል ገጋሜ ልክዕ ከምኡ ወላ ቁጠባዊ ሓርነት ቁርብ ዝተመሓየሸ እዩ ከም ሰባት እቲ ናቶም ኣፕሮች ወይ እንተበልናዮ እኳ ክሳብ ሕጂ ኣብቲ ስልጣን ኣለዉ ካልኦት ሃገራት ከዓ ከምኡ ማለት እዩ ሕጂ እዘን ፖስት ኮሎኒያል እንብለን ነቲ ዝተፀየፍኦ ዓይነት ጭቆና ዳርጋ ንገለ እዋን ሪፕሮዲስ ዝገብርኦ ዝኽተልኦ ዓይነት ሃገራት ውሕዳት ኣይኮናኒ እዚ ናብ ኤርትራ ንሪኦ ዘለና ከዓ ሓደ ናታተን ኣብነት እዩ ክብል ይኽእል ኣነ ብወገነይ ቴንክዩ ሳሚ ብዙሓት ዕቶታት ኣለዉ ክንምለሶም ኢና ካብዞም ዝበልካዮም ፅቡቃት ኣገደሲ ነጥብታት ግን ንህያብ መጀመርያ ብታ ናይ መበገሲት ሕቶና ህያብ ንዓኻ ዕድል ክበካ ብዙሕ ዝውስኸካ የብለይን ተስፋለን ኣብዚ ሳሚ ዝበሎ ምናልባት ኣብታ እንታይ ማለት እዩ ኢንዲፐንደንስ ናፅነት እንታይ ማለት እዩ ገለ ዝበልካ ሕቶ መርቢሳ ክደግመ እያ ከም ሳሚ ክብላ ዝፀንሐ ኣትን ቃልስን ናፅነት ንሉላውነት ጥራይ ምርካብ ኣይነበረን ኣብ ኩለን ሃገራት ማለት እዩ ኣብዘን ኩለን ሳሚ ትጥቕሰን ፀናሕካ ወላ ባና ይኹን ኣብ ካልእ ካልኦት ሃገራት ማለት እዩ ሕጂ ልኡላውነት ክንብል ከለና ሕጂ በቲ ኖርማል ኦርዲናሪ አንደርስታንዲንግ ናቱ እቲ ቴሪቶሪያል ኢንተግሪቲ ዘለዋ ዶባት ዘለዋ ሃገር ባዕላ ርእሳ ትመሓደር ሃገር ኩሉ ኢንስቲቱሽንስ ዘለዋ ሃገር ገለይና ንብል ዘለና ማለት እዩ ሕጂ ንኸምኡ ጥራይ እቲ ኢንዲፐንደንስ ቃልሲ ኣንፃር መግዛእቲ ዝበሓዝ ዝነበረ ሕጂ ኢንዲፐንደንስ ከም ተርሚ ዘይኮነሲ ቃልሲ ኣንፃር መግዛእቲ ከምኡ ጥራይ ኣይኮነን መግዛእቲስ ፊዚካል ጥራይ ኣይነበረን ወይ ኣካላዊ ጥራይ ኣይኮነን መፂኻ መሬት ምጉባፅ ወይ ከዓ ሓንቲ ሃገር ምውራር መወሪርካ ሒዝካ ሕጂ ናፅነትኩም ሂብናኩም ኣለና ምባል ጥራይ ኣይኮነን እቲ መግዛእቲ ዘምፅኦ ራፕቸር ወይ ከዓ እሱ ደምፅኦ ሕንፍሽፍሽ ይኹን እቲ ደምፅኦ ለውጢ ኣብቲ ካልእ ከባቢታት ናይ ዓለም ከቢድ እዩ ማለት እዩ ክንዩ ዝኸይድ እዩ ክንዮቲ ንብሎ ዘለና ኣካላዊ ወይ ፊዚካል ዝኾነ መግዛእቲ ካብኡ ንላዕሊ ዝኸይድ እዩ ማለት እዩ ሕጂ ብዙሕ መፅናዕትታት ኩላትና ንሪኦ ኢና ከምዚ ሳሚ እውን ክብሎ ዝፀንሐ ማለት እዩ ኣብ ገሊኡ ኣብ መብዛሕትኡ ኣብ ገሊኡ ጥራይ ዘይኮነ እውን ማለት እዩ እቲ ፊዚካል ኣሎ ፕላስ እቲ ካልቸራል ዶሚኔሽን ባህላዊ ነገራት ኣብ ለውጢ ምግባር ናይ ትምህርቲ ናይ ኤዱኬሽናል ሲስተም ናይ ኖሌጅ ሲስተም ወላ ሃይማኖት ንባዕሉ ማለት እዩ ብኸምኡ እዩ ዘስፋሕፍሕ ወላ ዓይነት ኣረኣድኣ ወርልድ ቪውስ ንብሎም ኣብ ናትና ክስታይ ትሕተ ቅርፂ ናይ ትምህርትና ትሕተ ቅርፂ ናይ ፍልጠትና ትሕተ ቅርፂ ናይ ባህልና ኣብ ሓንጎልካ ናይ ቲንኪንግ ፕሮሰስስ ስጋብ ኣብኡ ዝበፅሕ ዲፐር ዝኾነ ፅልዋይ ነይርዎ
ማር ዓሚቕ ዝኾነ ጽልዋይ ነይሩ እቲ መግዛእቲ ዝበሃል ኮሚ ፈጢሩ ማለት እዩ ሕጂ እቲ ፀረ መግዛእቲ ወይ ከዓ ኣንቲ ኮሎኒያል ስትራግልስ ገለ ዝብልዎ ነበሩ ካብ ፋኖን እንዲም ካልኦት ዓበይቲ ስኮላርስ ማለት እዩ ዝብልዎ ነበሩ ሲ ፊዚካል ወይ ቴሪቶሪያል ናፅነት ወይ ካልኡላውነት ዶባት ዝተሓንፀፀ እሞኻ ዶባት እውን ብካልኦ ዝተሓንፀፀ ኣብኡ ካብኡ ምብፃሕ ጥራይ ኣይነበረን ከም ሳሙ ክብሎ ዝፀንሐ ሓደ እቲ ቀዳማይ ነገር ኣብ ብዙሓት ስትራግልስ ወይ ቃልስታት ዝረኣናዮ መሰል ርእሰ ውሳነ ንብሎ ማለት እዩ መሰል ርእሰ ውሳነ ክበሃል እንከሎ ሕጂ ብሃገር ደረጃ ክረአ ክእል ኸውን ምናልባት ሃገር ርእሳ ገዛእ ርእሳ ባዕላ ትውስን ናታ ኩነታት ናታ ገለ ክንብል ንኽእል ኢና ኣብ ውሽጢ ህዝቢ ኣቲኻ ኸ እቲ ህዝቢ ኸ ብኸመይ ፓርቲሲፔት ይገብር መሰል ሰልፍ ዲተርሚኔሽን ዝበሃል ወይ ርእሰ ውሳነ ዝበሃል ሲ ብኸመይ ፓርቲሲፔት ዝገብር እቲ ህዝቢ ኢልና እውን ክንሓትት ንኽእል ኢና እሞ ከዓ ኤግዛምፕልስ ናይ ካልኦት ሃገራት ወይ ናይ ኤርትራ እንተወሲድና ከዓ ፓርቲሲፔሽን ናይ ህዝቢ ንኩላትና ይጠፋእናኒ ከምኡ ዓይነት ተሳትፎ ዘለዎ ይረኣናን ማለት እዩ ስጋ ሕጂ ወላ ሓደ የለን እንታይ ኢና ርኢና መብዛሕትአን ሃገራት ወተሃደራዊ መልክ ርኢና ብዕልዋዲ ብገለዲ ዝመፁ መዓት ስርዓታት ርኢና ሕግን መሰልን እንደይብለን ሃገራት ተፈጢረን ንርኢ ኣለና ማለት እዩ ሕግን መሰልን ንዜጋታትን ዘይሂባ ሃገራት ማለት እዩ ሕጂ እንታይ ብካልእ ኣዛረባስ እንታይ ዝብል ዘለኹ እቲ ኮሎኒያል ንብሎ ዝነበርና ስርዓት ፊዚካሊ ካብቲ ቦታታት ናትና ዋላ ኣይኸይድ እምበር እቲ ሲስተምስ ኦፍ ኣድሚኒስትሬሽን እቲ ቫዮለንስ ወይ ከዓ ግፍዒት እዩ ፀቕጢት እዩ ፕሬሸርስ ብኡ ተጠቂምካ ናይ ምምራሕ ፓተርንስ ካብቲ ክስታይ ካብዚ ንብለ ዘለና ኣብቲ እዋን ናፅነት እዚኦም ኣይጠፍኡን ማለት እዩ ሕጂ እንታይ ከም ዝሰሙ ክብሎ ፀንሐ እዚ ካብ ሰርቫይቫል ኣብ ሓደ ቴሪቶሪያል ሰርቫይቫል ናሽናል ሴኪሪቲ ጥራይ ዝብሉና ዋላ ኣብ ካልእ ኣብ ዘለና ዓለም እውን ኣብ ኤርትራ ወይ ኣብ ካልእ ኮስት ኮሎኒያል ጥራይ ዘይኮነስ ናብ ብልፅግና ዝበሃል ኣምር ናብ ምዕባለ ዝበሃል ኣምር ናብ ዲግኒቲ ዝበሃል ኣምርሲ ክንከይድ ኣይከኣልናን ማለት እዩ መብዛሕትአን ሃገራት ካብ ምልኪ ናይ ውሕዳት ስርዓታት ናብ ናፃ ዝኾነ ፓርቲሲፔቶር ዝኾነ ንኩሉ ሰብ ብሓንሳእ ዝሓቁፍን ዘሳትፍን ሲስተምስ ናይ መመራርሓ ክንከይድ እውን ኣይከኣልናን ከም ሃገራት ማለት ኩሉ መብዛሕትአን ሃገራት ካብ ኣምር ናይ መስዋእትን ናይ ቃልስን ናይ ፅንዓትን ናይ ገለን ዝብል ናብ ሕውየት ቁጠባዊ ሕውየት ክኾን ይኽእል ፖለቲካዊ ሕውየት ክኾን ይኽእል ኣብ ከምኡውን ክንከይድ ኣይከኣልናን ማለት እዩ ከም ሃገራት ሕጂ ከም ኤግዛምፕል ከም ኣብነት እንተወሲድናያሲ ሱዳን ካብቶም ቀዳሞት ናፃ ዝኾነ ሃገራት እየን ናፃ ኢንዲፐንደንት ዝኾነ ሃገራት ማለት ናፅ 56 57 ናብ ዝዋነ እዚ ሱዳን ካብተን ቀዳሞት ሱዳን ኣብ ከመይ ኩነታት ኣላ ሕጂ እንተርኢናያ ግን እንታይ እቲ ናፅነት ኣምፅኡ እንታይ ይምፅኡ እሞ እቲ ናፅነት ንብሎ ዘለና ሕጂ ከምኡ ክብል እንከለኹ ትሽዑ ዝነበረ መግዛእቲ ካብዚ ናይ ሕጂ ዘላቶ ሱዳን ሓይሽ ወይ ከዓ መግዛእቲ ሕሸና ካብ ናፅነት ገለ ማለት ኣይኮነን ግን እቲ ድሕሪኡ ዝሰዓበ ድሕሪ እቲ ናፅነት ዝበሃል ከም ኣምር ፊዚካል ቴሪቶሪያል ድመፀ ኩነታት ንሕውየትን ሓርነትን ተቁጠባዊ ኩን ካልእ ኩሎም ናብኦም ዝኸደ ኣይነበረን ማለት እዩ ሕጂ ኣብ መብዛሕትኡ ኣብ ገለ ፅሑፋት ብኸመዮም ዝገልፅዎ ንኣብነት በዓል ፋኖን እቲ ዓብዪ ስራሕ እቲ ዝዓበየ ስራሕ ናይ ኣንቲ ኮሎኒያል ስትራግል እቲ ሂማን ዝበሃል ኣምር እቲ ሰብነት ዝበሃል ሰብ ምዃን ሰብኣውነት እንደልካ ካልእ ካኖቴሽን ስለ ዘለዎ ይኹም ዘለኹ ሰብነት ቃል ወላ ከመና ይፈልጥኒ ማለት እዩ ግን እቲ ሰብነት ሰብ ምዃን ዝበሃል ኣምር ብኸመይ ንሃንፁ ኣብ ውሽጢ ሃገራት ናትና ኣብዘን ካልሲፋይድ ሼልስ ዝብለን ነይርሱ ኦረዚ ዝተሰሪሐን ከምዚ ጎብየብ ትሕቲ ሼል ተዓፅወ ኣብ ከምኡ ዝተዓፅወ ሃገራናት ምስ ተቐበልና ያንሲ እቲ ሂማኒቲ ዊን ዘን ካንትሪስ ብኸመይ ኢና ንሰርሖ ምክንያቱ እዞም ተቃለስቲ እቶም ኣንቲ ኮሎኒያል ስትራግልስ ሞካ ፀሓፍቲ ዝነበሩ በዓል ፋኖን እንታይ ትብል እቲ ሂመን ዝበሃል ኣምር ካብቲ ፊዚካል ቦዲ ናትና ካብቲ ኣካላት ናትና ኦረዲ ተፈልዩ ተቐቲሉ እዩ ንለካ ማለት እዩ እቲ ሂመን ዝበሃል ኦረዲ ማርደርት ኮይኑ ተቐቲሉ እዩ እቲ ተሪፉ ዘሎ ፊዚካሊት ናትና ጥራይ እዩ ሕጂ እንታይ ዘብሎ ዘለና ዜታት ንሕና ንምሃሮ ኣብ ኣድሚኒስትሬሽን ሲስተምስ ኣብ ዓድታትና ተሪፉ ዘሎ እቲ ኖሌጅ ሲስተምስ ዓይነት ትምህርቲ ኹን ካልእ ካልቸራል ዶሚኔሽን እዚኦም ብዙሕ ለውጢ እዮም ኣምፅኦም ብዙሕ ንሕና ዘይንፈልጦ ካብ ገዛእ ርእስና ኣልየኔትድ ገይሩ ወይ ባሕጊጉ ካብ ናትና ባህላውን ካልቸራል ካብ ኩሉ ናትና ኖሌጅ ሲስተምስ ኣሊና ኢና ዘለና እቲ ሕውየት ሕጂ እቲ ፍሪደም ክትብሎ ዝፀናሕካ ተሰኣለም ኩሉ ነዚ ኣብ ግምት ዘእተወ ኤፒስተሚክ ክኾን ካብ ስርዓተ ትምህርትካ ጀሚሩ ካብ ኩሉ ዓይነት ለውጢ
እዮም ዝጠልቡ ነይሮም ኣብቲ ማለት ሕጂ እቲ ኮሎኒያል ስትራግል ዝበሃል ዝነበረ ነዚ ኩሉ ብሓንሳብ ዝጥርንፍ ነይሩ እንትዳእ ኮይኑ እቲ ኢንደፐንደንስ ዝበሃል ግን ኣብ ብዙሓት ሃገራት ናይ ኣፍሪቃ ዋላ ሓንቲ ኣቺቭ ትገበረ ነዚ ኣይንርእን ኢና ዘለና ማለት እዩ ሕጂ ስለምንታይ እዩ ገለ ዘኢልና ካልእ ክንዕልን ንኽእል ንኸውን ግን ኣቲን ኢንደፐንደንስን ኣብ ካልኦት ዞም ትብሎም ዘለካ ፍሪደምስ ሕውየት ናይ ብዙሓት ነገራት ናይ ትምህርቲ ናይ ኣእምሮ ናይ ገለ መለስ ኣምፅኡ ክስኢልካ ክጥቀስ ኣይከኣልኒ ማለት እዩ ሕጂ ኩላትና እውን ዝነበርናሉ ዝተሳተፍናሉ ዘረባታት ርእቶታት ክትዓት ኣሎ እዩ ኣብ ኤርትራ ማለት እዩ ኣብ ዝሓለፈ 20 ገለን ዓመታት which is እቲ ናይ 24 ግንቦት ዝኽሪ ናይ ናፅነት ክመፅእ ከሎ ነብዕሎ ኣይነብዕሎ ተጠሊምና ኢና ዋጋ ከፊልና ኢና ዝብል this perennial question ማለት እዩ ክትዕ ኣሎ ሕጂ ክትከታተልዎ እንድሕር ቀኒኹም ብፍላይ ኣብ ዲያስፖራ ዘሎ ህዝብና ኣብ ማሕበራዊ ሚድያ እንድሕር ተኸታተልኩሞ ብዙሕ ከምኡ ዓይነት ኢንካን ሃባን ዘረባታት ይህን ምበሃል ናይ ምንቅቃፍ ብዙሕ ትዕዝብትታት ብዙሕ ድቤት ዝተላዒሉ ኣሎ ማለት እዩ በቲ ሓደ ዋጋ ዝኸፈልናሉ ረዚን ዋጋ ዝተኸፈለሉ which is ብርግፅ ሓቂ ዝኾነ ሂስቶሪካል ሓቂ ማለት እዩ ሞመንት ዕለት ስለ ዝኾነ ክኽበር ኣለዎ ሰለብሬት ክንገብሮ ኣለና ክስዕስዓሉ ኣለዎ ስጋብ ዝኸደ እውን ኣሎ በቲ ሓደ ከዓ በትሬት ኮይና ኢና ተጠሊምና ኢና እቲ መብፅዓ ኣይተተግበረን እቲ መብፅዓ ተጠሊሙ ስለዚ ነዚ ምብዓል ማለት ነዚ ምፅምባል ማለት ምዝሆ ምባል ማለት ከምዚ ክትብሎ ፀንሓኻ ህያ ብቲ ትእዛዝ ኮማንድመንት እቲ ፖለቲካል ኮማንድመንት ማለት እዩ ብኡ ገይሩ ግን ሞር ምስ ማሕበረ ባህላውን ፖለቲካውን ኮማንድመንት ትእዛዝ ብተዘዋዋርሲ ካልእ ፖለቲካዊ ሌጂቲመሲ ሞራል ሌጂቲመሲ ስለዚ ህብሲ ሰለብሬት ምግባሩ ማለት ነቲ ጨፍላቐ ስርዓት ነቲ ናፅነት ናይ ናፅነት ሕድርን መብፅዓን ዝጨወየ ስርዓት ድጋፍ ምሃብ ስለ ዝኾነ ክንፅምብሎ ይብልናን ዝብል ወገን እውን ኣለና ሕጂ እንታይ ሕቶ የልዕል ብሆይታን ብጓይላን ብጨፈራን ብዳንኬራን ምብዓሉ ሓደ ነገር ኮይኑ ናፅነት ከም ሓደ ኣገዳሲ ሞመንት ኣብቲ ፖለቲካዊ ሂስትሪ ናይ ኤርትራ ከም ሓደ ኣገዳሲ ዕለት ኮይኑ ግን እቲ መብፅዓታቱን እቲ ሕልምታቱን ዘይተተግበረ ዝተጨውየ ግን ህዝቢ ከዓ ዋጋ ዝኸፈለሉ ደም ዝኸፈለሉ ኣያታትና ኣዴታትና ዝተኸፈሉሉ ናይ ብሓቂ ሓጆኒንሊ ናፅነት ለውጢ ክመፅእ ማሕበራዊ ፍትሒ ክረጋገፅ ኢሎም ሂወቶም ዝኸፈሉሉ ዝገበሩሉ ህያብ ከዓ እዩ ማለት እዩ ስለዚ እቲ ናፅነት በቲ ሓደ እንታይ ይልዕለለ ንዓይ እቲ ሞመንት ተዘኪሩ ግን ናይ እምቢታ ሞመንት ኮፍ ኢልካስ እንታይ የጋጢምና ኣሎ እንታይ ኮይንና ኣለና ቴኪን ስቶክ ማለት እዩ እንታይ ኢና ኮይንና ዘለና 35 ዓመት ህዝቢ ኤርትራ ኣበይ ኣሎ መንእሰይ ኣብ ኤርትራ ኣበይ ኣሎ እንታይ ኮይንና ኣለና እቲ መብፅዓ ናይ ናፅነት ኣበይ ኣሎ እንታይ ኮይንና ኣለና ማለት እዩ ስለዚ እንታይ ክግበር ክኽእል ኣለዎ ኢልና ይህን ምሂን ንበሃል ኣሎ ሓደ ናይ ሪፍሌክቲቭ ሞመንት ናይ ፅሞና ግዜ ተሓሲቡ እንተተባዕለ ተተዘከረ ሕጂ ምብዓል ማለት ምፅምባል ሆ ምባል ዘይኮነ ተተዘከረን በቲ ሓደ ከዓ ከምዚ ንሪኦ ዘለና ሆ እናበልካ ስጋብ ብርሃፅ ክሳይ ትኸውን ትሕለበሉ ኩነታት እውን ከዓ ኣለዎ ነዚ ክልቲኡ ደንበ ኣብ ግምት ምእታውሲ ናትኩም ትዕዝብትታት ናትኩም ሓሳባት እንታይ ይመስል ኣብቲ ንፀምብሎ ኣይንፀምብሎ ናብኡ ክንኣቱ ኣይደልና ነፍቲ ክሳይ ግን ብሓፈሻስ ከም ሓደ ኣገዳሲ ፖለቲካዊ ሞመንት ህሞት ኣብቲ ታሪክ ናይ ኤርትራ እንታይ እዩ ኣበይና በፅሕና ከምቲ ዓንቲ ወይ ሳሚ ዝበልካዮ ማለት እንታይ እዩ ተኸፊቱ እንታይ እዩ ተኸፊሉ ኣብኡ ንክንበፅሕ እቲ ዝተኸፈለ ዋጋ መብፅዑኡ ስለዘይተረኸበ መንገዲ እውን ስለዘየለና በዚ ንሪኦ ዘለናስ እንታይና ተስፋ ቆሪፅና ዲና ኦኬ ስለዚስ ማዕፆና ንዓፁ ሓደ ምስኡ ዘራኽብ ይብልና ገዲፍና ዲና ክንብል ዝግባእ ወላስ ነው እዚስ ናይ ፅሞና ግዜ ናይ እምቢታ ግዜ መሊስና ሪስትራቴጃይዝ ንገብረሉ ሓሳብ ንሓሳብ ንወሃበሉ እንታይ ክንገብር ኣለና እቲ መብፅዓ ኣብ ተግባር ንኽውዕል ኢልና ይህን ምሂን ንበሃሉ ዳ ክኸውን ኣለዎ እምበር ናይ ኩርያት ስኸይከውን ካብቶም ዝብሉ ኢኹም ኣበይኹም ዘለኹም ኣነ እንታይ እየ ዝብል ተስፈ ከምዚ ዝበልካዮ እቲ ናፅነት ናይ ኤርትራ ብዙሕ ዋጋ ዝተኸፍሎ እዩ እቲ ኣብ ሰራዊት ዝነበረ ኣካል ናይ ህዝባዊ ግንባር ናይ ህዝባዊ ሓይልታት ወይ ናይ ካልኦት ውድባት ጥራሕ ደይኮነ ብዙሕ ህዝቢ ኤርትራ በብናቱ ወገን መስዋዕቲ ዝኸፈለሉ እዩ ብኡ መጠን ከዓኒ እቲ ናፅነት
ብፍላይ ኣብ 93 እቲ ረፈረንደም ዳርጋ ዓብላሊ ድምፂ ነይሩ ክንብሎ ንኽእል 100 እዩ ነይሩ እዚ ናፅነት እዚ ግን ከምዚ ዝበልካዮ እቲ ናፅነት እውን ደይኮነ ኢንፋክት እቲ ነዚ ናፅነት ሒዙ ዝመፀ ውድብ ህዝባዊ ግንባር ወይ ህግደፍ ነቲ ዝተፀበናዮ ፖለቲካዊ ማሕበራዊ ቁጠባዊ ሓርነት ነፊግና እዩ ከሊእና እዩ ስለዚ ጠሊምና እዩ ክንብል ንኽእል ኢና ጠሊምና ጥራሕ ደይኮነ ከዓኒ ንናፅነት ከም ሓደ ናይ ቫዮለንስ ናይ ዓመፅ ናይ ኮንትሮሊን ናይ ምቁፅፃር ናይ ንረብሕኡ ናብ ምውዓል ናይ ፕሮፓጋንዳ ገይርዎ እዩ ኣብ ገለ እዋን እውን እዚ ናፅነት እዚ ወይ ሶቨሬኒቲ እንብሎ ንሕና ሃገርና ንፈቱ ስለ ዝኮልና ሃገርና ምእንታን ሓደጋ ከይወድቃ ከምዚ ከይኮና ንዝብል ኣብ ዝደለዮ ኣብ ዝኸዶ ኩናት ደድሕሪኡ ከም ንኸይድ ገይርና እዩ ስለዚ እቲ ቫዮለንስ ካባና ወፂኡ ናብ ካልእ እውን ተሳጊሩ እዩ እጂ ንብዙሓት ሰባት እዚ ኩነታት እዚ ምናልባሽ ልቦም ሃሪምዎም ልቦም ሴርዎም ክኸውን ይኽእል እዩ ግን ኣነ ኩሉ ግዜ እንታይ እየ ዝብል ክንፈልዮ ክንክእል ኣለና እቲ ናፅነት እቲ ናይቲ ህዝቢ ዋጋ ከፊሉ ዘምፅኦ እዚ ናፅነት እዚ እቲ ናይ ህዝባዊ ግንባር 10-20 ሰባት ዓብሊሎምና ደለው እሶም ጥራሕ ደምፅዎ ኣይኮነን ህዝቢ ኤርትራ ብምሉኡ ዋጋ ከፊሉ ዘምፅኦ እዩ ስለዚ ኣብ መንጎ እዞም ውሑዳት ሰባትን ኣብ መንጎ እቲ ህዝብን ሃገርን ክፈልዮ ክኽእል ኣለዎ ባህላ እየ ናተይ ኣሊጀንስ ናተይ ሎያሊቲ ነቲ ሃገር ነቲ ህዝቢ እምበር ነቲ መንግስቲ ይኮነን ኩሉ ግዜ ኣነ ዝብል እቲ መንግስቲ ምስቲ ሃገር ዝደናገፅ እቲ ሃገር እቲ ህዝቢ ዝደልዮ ኩነታት ይገብር እንድሕር ኣሎ ልክዕ ናተይ ሳፖርት ኣለዎ እቲ ሃገር እቲ መንግስቲ ነቲ ሃገርን ነቲ ህዝብን ዘይጠቅም ኩነታት ይገብር እንድሕር ኣሎ ስለቲ ሃገር ኢለ ነቲ መንግስቲ ክቃወም እየ ስለዚ እቲ መዓልቲ ናፅነት ቤና ይነብዕሎ ብዘየገድስ እቲ ህዝብናን እቲ ሃገርናን ሳፖርት ክንገብሮ ክክእል ኣለና እቲ መዓልቲ ናፅነት ኣየብዕሎኒ ኣነ ኣይደሊን እየ ካብ ምባልካ ኣብዚ ንስኻ ትብሎ ደለኻ እዚ ናፅነት እዚ ዋጋ ተኸፊልዎ ናይ ኣሕዋትና ኣቦታትና ናይ ኣዴታትና ናይ ኩሉ ናትና ፋሚሊ ዋጋ ዝተኸፈሎ እዩ ስለዚ ነዚ ናፅነት ኣብ ቫዮለንስ ኣብ ዓመፅ ኣብ ምቁፅፃር ኣብ ካልእ ነገራት ዘውዕሎ ዘሎ ኣብቲ ንሕና ንደልዮ ናይ ሓርነት ቁጠባዊ ሓርነት ፖለቲካዊ ሓርነት ማሕበራዊ ሓርነት ንክመፅእ ክንቃለሰሉ ኢና ኢልና ከም ሓደ ሚንስ ናይ ረዚስታንስ ናይ ተቃውሞ ክንጥቀመሉ ቁኑዕ ኮይኑ ይስማዓኒ ግን ስለዝኮረኻ ኣንጻርቲ ናፅነት ትኸይድ ንድሕሪት ትኸይድ ምስ ህዝብን ሃገርን ትበኣስ እንድሕር ኮንካ ግን ምናልባሽ ብናተይ ኣረኣእያ ቁኑዕ ኮይኑ ኣይስማዓንን እዩ ተንክ ዩ ሳሚ ህያብ ምናልባት ኣብዛ ናይ ሳምንታዊ መወሳኽላ ተሰኣለ መሪሰ ስትረስ ገብራ ስለ ዘለኹ እምበር ብዙሕ ስታይ ዝውሳኽላ የብለይን ግን ንዓይ ከም ዝርዳእኒ ዕማም ናይ ናፅነት ናይ ሙሉእ ናፅነት ዘይተፈፀመ ሞራላዊ ይኹን ካልእ እቲ ፕሮሚስስ እቲ ፖቴንሻሊቲ ናቱ ዳግማይ ምኽፋት ኮይኑ ዝረኣየኒ ንዓይ ማለት እዩ ከመይ ጌርና ኢና ናብኡ ክንከይድ ንኽእል ከመይ ጌርና ኢና እንደገና ክንከፍቶ ንኽእል ነቲ ፕሮሚስስ ናይ ናፅነት ዝበሃል ኣምር ብኸመይ ኢና ክንሕዞም ንኽእል ከመይ ጌርና ኢና ናብኦም ክንጓዓዝ ንኽእል ናብኦም ገፅና ክንጓዓዝ ንኽእል ወይ ክንበፅሖም ናትና ራእይ እቲ ናፅነት ዝበሃል ኣምር ትፅቡቕ ኩሉ ሙሉእ ናፅነት ኩሉ ፍሪደም ዘምፅእ ኢልና ንቆርፆ ናፅነት እዞም ክንብሎም ፀናሕና ቁጠባዊ ይኹን ፖለቲካዊ ይኹን ኩሎም ሕውየታት ንብሎም ፀናሕና ንዖም ዳግማይ ከኽፍተና ዝኽእል እንተኮይኑ እሞ ከዓ ንዖም ንኸፍተሉ ሞመንት እንተኮይኑ ዝፈጥረልና ዘሎ ስቲል ሰለብሬት ክንገብሮ ኢና ናትና እዩ ከዓ ማለት እዩ ሕጂ ከምቲ ኣቐዲምካ ክጅምርን ከለካ ዝበልካዮ መዓት ዲስካሽንስ ዲቤትስ ክትዓት ክህሉ ክእል እዩ ማለት እዩ ከም ዝበልካዮ ሓደ ወገን መስዋዕቲ የጉልሕ ንናፅነት ብዙሕ ዋጋ ከፊልና ኢና ገለ ክንኹም ክትብለ ፀናሕካ እዚ እንታይ ዝገብር ዘሎ ሕጂ ንታሪክ ናይ ኤርትራ ከም ሃገር ኣብ ዝኽሪ ናፅነት ጥራይ يحتر الله مالتي تاريخنا إرترا كم حجر ويكوننتنا إرترا كم حجر سي التاريخ نينات النترا إنت راح يصير كاري خيا بزح حاجة في لنا بزح سافر غيرنا الكاب بوت راين تاريخ خيا كيف ترز خلنا قراتي زمانتي بخالقن
اتخالق وجناتو خا كم ذا قديم على خاز بالكيا تسفى ويتسامح ولا صنحة تسفى ناس النسي أي تفت أمن كمو بالخان بعلو كتعدي قصر مالتي كم ذا حكت زي كونه كتعدي قصر يقصر تسفى ناس النت كتعدي قصر مالتي حجي كم يجينا أنا نزون خفتو كلت يوم زيم نبلو مدلنا كلت يوم حكيم كم ذا سامح ولا صنحة يس بزح واقع خفينا أنا الناس النت تخمز بالأكل كم مبال حما إلى بعد كنت دول له حجة ما تبغى على أزر أربعة دحر ذات النت زمزة تقطع على النت ناينات النتن النت كتم صوت خل تسفاتات أب جبر مو عالم سلزي تفت أماكن تبدلنا هنا تسفاتات ناتنا أورد ديفرت كوين له مبالون نبعد كلا حكي مالتي كلا حكي زلنا يا وما تجلس حكي مالتي أجيب خير أزر أربعة انتهى زبل له كلت يوم بحنسع كم حكي قرنا توسيدنا يوم سنزيم نسمعتات مخبارخن نحرنت مذكارخن نصار مجزأت استخايده يكون مكالخال حجر استخايده يكون صورة مبعل بارت نايت نانا هيسترنا أي مالتي بخومي غاز بيرترا زو علو مالتي جنكا تعرفنا دول صراحة جن زنبلز أنا حنا كانن زنبلز أنا كنبلز أنا حنا وتهدراو ملكن خلق قفعتاتن خمسة مخبلز أنا حي كمي جنانا نعوخه كندم نقبره كمي جنانا كاون حلف كاو كنيوخ كدل نخل من قد تاسي بخمينا نفتر نخل هنا نبلدلنا مالتي حجة خمس نورمال اب ويسترن ثينكينج تمالز نبرن حجة لنا أنا مزعينا أنت داقير كعند ثلاثة تمبوراليتيس ويجزيات كير كان تاريخ ياسي حلوف انتاي كفيلنا يس بزح واقع خفيلنا وخلاص كون تبلح حكي ومالتي ولا حدا ذك حد كستايبلون كفيلنا أنا خمسة مقبلة صنحة تهلونا خدا انتاي كوينا لنا حجي أبز بريزنتس انتاي ناقينا لنا واقع مخفالة قاري جدي كنا يسدم دينا نتفادى لنا بكل وقعتنا بكل سحراتنا بقلنا تداقين زلو حجي خواقع دا ينخفلنينا أخي أين غفلن دينا تحجز خفل دلو واقع خدا كتعدي تقصر مالدي تحجز خفل دلو كنت ما أشحدا بحرنا بسهرانا بقلند وتنا دلو حواتنا غي كنت حتى بحلم سوم زخفل وهيوتك كم كفليت كمان أنا ريالنا مالتي كم فالي ungrievables زولو أب معت ريسيرش سيناريو ولا حنت ساكريفايس هنا كرنا ريالنا دلنا مالتي حواتنا يمكن زي حزنو موت يخون مالتي هو حزن زي بلو قبر زي بلو موت تقدر بودي ريمينس ناي بودي استرفت رفراف كمان يبل كان بحر انت ميتهم ويا بصحراء دي تفلت انت ميتهم مالتي تحجز لنا هما تحجي بخوم لك انت رينايو تتسفاتات ناينات النت اي تفصم مبال نزي بروف قبره حقي مالتي السون حدا كوناتات نات ناي نزلنا يا مالتي اما اخر امونتاينا كنكون دلي الكابت فيتشر انت حسيب كها انت مصاي كنكونون دليو كلير لنعو مقلاص تراي دي كونه ناوغز كخيدا كاز خل استراتيجيس مهنات مسرح وان بارس ناي سرحناي مالتي أودينا نوافر دلنا ويا بزتو لهم كتب لهم أنا حكا نحب كان ده خصائن ده تقاطع كاب زي أب حدا دي وصدو خانا قراد ديبيت استحاسير كات نبر زي الحتتات كنا لما على تحجو أو أنت ده تحاسيرنا بتوكسيك دخونا environment ده أو discussions نادنا أنت تفيو أنت إمام ناينا تنت أنت زي تفز أما تسفاتات مورالاو قديتات مخفات داقماي مخفات نبعلو أب قبره هو العي كدني مالتي Thank you. كلتهم كم زبالكم مستي بخلطي وجن ناي أمامتها قدات الله يبرقص مالتي كم حكي فاكتواليز زي كاتعو زي شامو حكي بوليتيكاو ترخبطات تاريخاو ترخبطات الله يوم مالتي تواجن نبعلو تحلم نبعلو كم زدير اللي استخفوا واجا مخانو حجنتاي يرأينا أنا اتناي بحكي ودعاو زخونه لجيتميت كا زخونه كم ز عينت تعزبتات تشفلا اسرعات بخمي كم زتقمولو نناتو مريحنت نناتو افسلطان ناي مقصال كونتات لجيتمايز نغبار مخوني نمغبار سغاب كنداي كم زتقمولو مالتي تيتي نامنت
ولوط يدلي حزب تبديلو تمبصعنا ناصنسي انفتو تخالأي معراف تمبصعنا ناصنس نابز قص خون اللو نزبل دلاي لوطي زوهاب سماسم تبتعد زلو شفلا اسرعات እንታይ ዝጥቀመሉ ማለት ክንሪኦ ከለና ከም ሓደ መሳርሒ ናይ ብሓቂ ጽቡቕ ሪሶርስስ ዝጥቀመሉ ከምዚ እንዲኦም ዝኣዝዮም ዝተኸፈለ ዋጋ ኣፍልጦ ዘይህቡ ክብሪ ዘይህቡ መብፃዕና ናጽነት ክጥለም ዝደልዩ ገለ እንዳተባሃልካ ዝወሃብ ስማስም ተጠቂምካ ስልጣን ናይ ምንዋሕ ስልጣን ከዓ ምኹኑይ ናይ ምግባር ተኽእሎታት ፖለቲካዊ ፕራክቲስስ ከም ዝገብር እቲ ንሪኦ ዘለና እዩ ማለት እዩ ኣብ ኤርትራ ምናልባት እንታይ ሕቶ ሓስብ ፀኒሐ ከምኡ እንዳበልኩም ከለኹም ክልቲኹም ማለት እዩ ዝተኸፍለ ዋጋ እንደን ብመንፅር ዝተኸፍለ ዋጋ ከዓ እዚ ሕጂ ዘሎናዮ ኩነታት ማለት እዩ እቲ ታሪክን እዚ ሕጂ ዝህሉ ዘሎ ኩነታትን ናበይ ገፅና ካ ንኸይድ ኣለና ንክረአ ከሎ ዓብይ ጋቢ ዘሎ ማለት እዩ ዓብይ ሓጓፊ ተፈጢሩ ዘሎ ማለት እዩ ክሊር ልስ እቲ ከም ዝተፀልመ ዓብይ መብፅዓ ከም ዘሎ ይረአየና ኣሎ ሕጂ ብክልቲኡ ወገን እቲ ብዛዕባ ናጽነት ክንዛረብ ከለና ብዛዕባ እንታይ ገበራ መዓልቲ ናጽነት ዝባል ኣብቲ ምብዓል ዘይምብዓል ዝብል ከምዚ እቲ ቀሊል ክሳይ ዋላ ክንሪኦ ከለና እቲ ናጽነት ዝብል ብፍላይ ምስ መስዋዕትነትን ተተሓሒዙ ክለዓል ከሎ ምስ ዝተኸፈለ ዋጋ ተተሓሒዙ ክለዓል ከሎ ምስቲ ብሩታል ዝኾነ ናይ መግዛእታዊ ምሕራ ተተሓሒዙ ክለዓል ከሎ ከምዚ it becomes a very emotional construct ማለት እዩ ኣብ ርእስኻስ ናይ ብሓቂ ስምዒታዊ ሰረት ዘለዎ እዚ ኩነታት ጌርካ ሓትሪዮ ክስተት ጌርካ ሓትሪዮ እቲ ናይ ናጽነት ማለት ሕጂ ሓደ ግዜ እንታይ ሓስባነ ከምዚ ዓይነት ኣብ ልቢ ዝሰረተ ቁስልታት እውን ዝትንክፍ ህያብ ብምዃኑ እቲ ናጽነት ከምዚ ብነቐፌታዊ ዓይኒ ርኢኻስ እቲ ናጽነት ክነቅፍ دلينا خنبل بزح دلينا خنبل لوط دلينا خنبل ولا تمسواتنا نامنا في زعوا سوات نايرتنا نحسب كل ناسي مالسي كبيد نجري ولا ببهلنا ونريخا بزعوا سوات ويبزعوا موتون كساي تبل مالت حدا غزي تمسوات خمس خوينو تمسواتس نحنا خنزارب نحنا خنقف نحنا رئيتنا بنص خنهب كنكفل بزي فرحي بزي شقرارا مالت بزي عفنا እቲ ህዝቢ ከዓ ብሰላም ክነብር ደቆ ፊሮም ከኣቱ ብዛዕባ ደቆ ኩነታቱ ብዛዕባ ህይወቱ ክፈልጥ ሰላም ክነብር ነዚ ዝተኸፈለ መስዋዕቲ ንኽትብል ቁርብ ዘሰክፍ ዶ ኮይኑ ይስማዓኩም ገለ ይሓስብ ማለት እዩ ከምዚ ኢንሂቢት ዶ ይገብሮ ኮይኑ ይስማዓኩም ነቲ ናትና ናይ ምዝራብ ናይ ምቃፍ ነቲ ህዝቢ ብሓፈሻ ማለት ንህዝቢ ኤርትራስ ከምኡ ዓይነት ገለ ዘሰክፍ ነገር ከምዚ ዘሕፍር ምሻሎ ፖለቲካዊ ሕፍረት ዶ ይሆናል ክንብሎ ገለ ፖለቲካል ካልቸር ክሬት ዝገበረ ኮይኑ ይስማዓኩም ትኸሙ ዓይነት ኢሞሽናል ናይ ፖለቲካዊ ታሪኻዊ ኮንስትራክት ብምዃኑ በቲ ከምዚ ከፊልና ኢና ዝብል ኣምር መዳይናቱ በቲ ሓደ ከዓ ተጠሊምና ኢና ዝብል እውን ኣሎ ተጠሊምና ኢና ተገፊዕና ኢና ተጨፍሊቕና ኢና which is factual ከዓ እዚ ከዓ ናይ ብሓቂ ሓቂ ዝኾነ ክውን ግኡዝ ነገር ማለት ኣብኡ ስለ ንነብር ዘለና ሕጂ ትናፅነስ ኣይንታይና ኒ በቃ ዲስኣቮው ንግበሮ ንግደፎ በቃ ናትና ኣይኮነን ዝብል ስምዒታት ኣብ ምፍጣር كم زقل بارتيز زلوا ده خويني سمعكم حجز ده خويني سمعكم دفاعي زخون روح ده يصوت خويني سمعكم بخلوتي خميتريو من لا تتقدم يتخنجمر تتي emotional راح يكون مالس factually استخفى لنا جريجل كبيد ده رزين ده يجبره وإذا سكف ده يجبره يمسلكم نخد حتى كم زي ساعة بس كد زبل كده خويني سمعكم ما بقول لك تغسل بخمو ده خوين رؤيو ويتهزس بخمو خوين رؤيو ده لكم تحاسبوا حد زي بخلطة نجار زرع خويني يسمعني تسفه لك كم زتبلو للخ حدا ترجم ناينات نت مغارات ناينات نت نو خطب السلطان مزبكاي حراين مبالسنا نت هيدلني خا تسفه بزخيت تلكان حراي تلكا بتخيت تلكان حراي تلكا والنات نت على ندي بلين هيفلتين نو بزي كدني يعني بزي زتعمل نخلك عم زخليو تزامد نات نت زلني مالتي هجي እዚ ኣብ ዓድና ዘሎ ናጽነት ከም ፖለቲካዊ ናጽነት ከምዚ ዝበልናዮ ዋጋ ከፊልናሉ እንዲና ግን ከምቲ መጀመርያ ዝበልኮ ከዓ እቲ ዋጋ ንሕና ዝኸፈልናሉ ሓንቲ ናትና ሃገር ክትህልወና ፓስፖርት ክህልወና እሞ እታ ሃገር ከዓኒ ጨቂና ክትሕዘና ንክትረግፀና ኢልካ ኣይኮነን እቲ ዝዓበየ ኩነተ ናይ ናጽነት ማሕበራዊ ቁጠባዊ ፖለቲካዊ ሓርነት ክህበካ ምዝኽእል እዩ እንተዘይኮይኑ ኣብ ሱሳታት መጀመርያ ህዝቢ ኤርትራ ብሰንኪ ናይ ዝነበረ ሽዑኡ ናይ ኢትዮጵያ ግፍዒ መግዛእቲ ንሱዳን ገፁ ይጎርፍ ይስደድ እንድሕር ነይሩ ሕጂ ኣብ ሓራ ኤርትራ ከዓ ብሰንኪ ጭቆና ናይ ዘሎ መንግስቲ ንሱዳን እሞ ንሊብያ ገፁ ይኸይድ እንድሕር ኣሎ
ኣበይ ዛእዩ ዘሎ ትፍልሊ ኢልካ ክትሓትት ሰብ እዩ ዝገብረካ ሕጂ ነዚ ከምዚ ምባል ግን እቲ ናብ ዓድና ዘሎ ስርዓት ከምዚ ንብሎ ዘለና ከምዚ ነቲ ዝተኸፈለ ዋጋ ዝረስዓካ ነቲ ዝተሓለፈ ምረት ዝተረስዓካ ወይ መቲ ብናይ ኢትዮጵያ ዝወርዘና ዝነበረ ኣድራዓት ስለ ዘይተረዳእና ዘይተሰማዓና ኣይኮነን ግን ብዙሕ ስለ እንደሊና ልክዕ ከምዚ ኣብ ክብሎ ዝፀንሐ እዚ ተዋሂብና ዘሎ ናፅነት ወይ ሓርነት ሓርነት ኳ ክትብሎ ይትኽእል ኒኻ ፖለቲካ ናፅነት ከም ሓደ መሳርሒ ናይ ዓመፅ እንድሕር ኮይኑ መሳርሒ ናይ መቆፃፀሪ እንድሕር ኮይኑ መሳርሒ ናይ ካልእ ናብ ኩናት ክወስደና እሞ ተወሳኺ እልቄት ከምፀልና እንድሕር ኮይኑ እንታይ ኢና ክንገብር ዘለና ደኣ ነቲ ስርዓት ኖ ክንብሎ ክንክእል ኣለና ነዚ ስርዓት ኖ ስለ ዝበልናዮ ግን ነቲ ናፅነትና ኣይንደልዮን ማለት ኣይኮነን ከምዚ ህያብ ዝበሎ እቲ ናፅነትና ፍርቂ ስለ ዘሎ ተወሳኺ ንሓርነትና ክወስደና ስለ እንደልዮ እዩ ከምዚ ሓደ ካልኣይ ዙርያ ዝብላ ኣላ ኩሉ ግዜ ዝዕልላ ናይ ካልኣይ ዙርያ ዕላላቶም ክኸውን ይኽእል እዩ እንታይ እዩ ዝብል ናፅነት ነታ ተኽሊ ካብ ሳሕልዶ ንበሎ ኣምፅኡ ናብ ኣስመራ ተኺልዋ እዩ እታ ገረብቲኣ ግን ክትዕንብብ ክትክእል ክትፈሪ ኣለዋ ስለዚ እቲ ዘምፃእ ኣካል ነዚ ክገብር ተዘይክኢሉ ክንወስዳ ክንክእል ኣለና ባዕልና ማይ ክነስትያ ክንክእል ኣለና ክነዕንብባ ክንክእል ኣለና ክነፍርያ ክንክእል ኣለና ሽዑት እንደልዮ ሓርነት ድዩ ቁጠባዊ ፖለቲካዊ ካልእ ሓርነት ክንወስድ እንተዘይኮይኑ ግን እሞ እንታይ ዳ እዩ ቦታ ናይ ዝሰገረት ወላ ሓንቲ ትርጉም የብሉን እውን ክኸውን ይኽእል እዩ ሕጂ ብከምዚ ክረአ ድኽእል መስለኒ ብወገነይ እያ ምናልባት እንተጠቐመና እዚ ክንብሎ ንፀኒሕና ሲ ሓንቲ ሳሕል ገለም ዝበልካ ሳሜ ክስታይ ነዘኪረ ሓንቲ ታሪክ ሓንቲ ዓባይ ሰበይቲ ብካይሮ ብኢጅፕቲ ክስታይ ዘዕለለትኒ ማለት ዝዓረፈ 224 ብገለ ስራሕ ከይደን ከለኹ ማለት እዩ ካብ ከባቢ ሳሕል ዝዓበየ ዓባይ ሰበይቲ እያ ብመወዳእታ 80ታት ደላ ሰበይቲ እያ ትዕለን ነራ ማለት እዩ ብትግረ ገይራ ትዕለን ነራ እንታይ ኢላኒ ናትና ታሪክ ሲ ናይ ናፅናይ ቃልሲ ንዝብሎ ዘለና ሰውራ በዚ ኢደይ ዝግለፅ ኢላ ኢዳ ሓፋቢላ ከምዚ ገይራ ሪኣትኒ ረእዮ ከመይ ኮይኑሎ ኢደይ እቲ ላዕለዋይ ቀፀላ ናይ ኢዳዋ ዙመተ ክሊርሊ ወላ ሓንቲ ትሪር ዝኾነ ክስታይካ ትርኢ እንዳረእኻዮ ማለት እዩ ካብ ምንታይ ዝመፅእ ገለ ኢለ ሓታ ሽዑና ማለት እዩ መጥሓን ዝበሃል ምሻሎ እምኒ ተፅሕኖ ነቶም ኣብኡ ዝነበሩ ብሰውራ ዝቃለሱ ዝነበሩ ደቅና ንዕኦም ክነብልዕ ለይትን ቀትርን ክትሕን ጥራይ ዝነብር ነይረ ቅጫ ክሰርሓሎም ከምኡ ትብለኒ ማለት እዩ ልዕሊ 20 ዓመት ትኸውን ኣብ ናትና ናሕሲ ንእሽተይ ናሕሲ ወይ ኣግዶ ኮይነስ እጥሕን ነይረ እያ ሓንሳ ኣብ ኣኻውሕ ኣብ ጎቦታት እንዳኸድና ኸ ንብልዖም ነርና ኢና ድሕሪኡ ግን ኣይረኣናዮምን ካብኡ ሽዑ ምስ ናፅነት መፅያ ምስ ተባሃሉ ግን ወላ ሓንቲ ረኣናን ከይዶም እታ እንኮ ሓንቲ ግዜ ዝመፁና ኣብ ገዛና ትብለንሳ ማለት እዩ ደቀይ ክገፉ ኢሎም መፅኦም እቶም ሽዑ ቆለውዕ ዝነበሩ ቀሸም ገለ ዘምፅኡለይ ዝነበሩ ከባቢይ ኮይኖም ወይ ማይ ዘምፅኡለይ ዝነበሩ ደቀይ ንዕኦም ገፊፎሞም ከይዶም ኣብታ ዓዲ ክነብር ኣይከኣልኩን ንባዕለይ ከምኡ ምስ ኮንኩ ሽዑ ንሱዳን ሃዲመ ከይደ 30 ዓመት ቃልሲ ኣብ ድፍዓት ኮይናሲ ክትሃድም ኣይከኣለትን እዚ ናፅነትና እዩ ቃልሲ እንተሞትኩውን ፀገም ኣይኮነን ደቀይ ከብልዕ ኢላ ያቦ ትነብር ነይራ ማለት እዩ ምስ ስድራ እዚ ኩሉ ጭፍጨፋን እዚ ኩሉ ሞትን እዚ ኩሉ ዓድታቶም እንዳነደደ ከብቶም ደም ካልእ ደም ብኩሉ ብክልቲኡ ሳይድስ እንዳተመንጠሉ ማለት እዩ እዚ ኩሉ እንዳኾኑ ከለዉ ኣብኡ ሓሊፎሞ ንከባቢ 30 ዓመት ወይ ልዕሊ እውን ዝኸውን ናፅነት ምስ መፀ ግን ካብ ሃገረይ ተሰዲደ ትብለካ ማለት እዩ ሕጂ ክልተ ደቃ ዝተሰውዋ ዝተረፉ ደቃ ኣብ ክስታይ ዘለዉ ወላ ሓንቲ ዝኣልየኒ ምስ ሰኣንኩ ንሱዳን ከይደ ትብለካ ማለት እዩ መወዳእታ 80ታት ደላ ሰበይቲ ሕጂ ኣብ ካይሮ ዝረኸብኩ 15 ዓመት ገይራ ኣላ ካብ ኤርትራ ካብ ትወፅእ ማለት እዩ ሕጂ ረዮቲ ስቶሪስ ናትና ማለት እዩ እንታይ ዝኾነ ሕጂ ናፅነት እንታይ እንተናየሲ እንታይ መለዛ ሰበይቲ እዚ ኣብቲ መፅሓፍ ገለ ቁሩብ ገሊኡ ትንክፈዮ ማለት እዩ ሓንሳ እዚ ከምታ ቀዲመ ክብሎ ፀናሕኩ እንታይ ዝረኣየኒ ንዓይ ቢዮንድ እቲ ፊዚካል ቦርደርስ ናይ ኤርትራ እቲ ዋጋ ምኽፋልን ገለን ክብሎ ፀናሕና
ኣብኡ እውን ካልእ ቦርደር ኣሎ ካልእ ዶብ ኣሎ እቲ ከምቲ ክትብሎ ፀናሕካ ተስፋ ኣለም እቲ ዝሕዘኖን ዝዝከርን ሓዘንን ሞትን ጥፍኣትን ዘይዝከርን ዘይሕዘንን ዘይዝረበሉን ሞትን ሓዘንን ጥፍኣትን ካሎ ማለት እዩ ብፍላይ ሕጂ ዝተፈጥረ ማለት እዩ ኩሉ ግዜ ዲና ንሙሉእ ዕድሜናቲ ክንዲ ዝኸፊልና ኢና እንዳበልና ክንነብር ንኸፍል ዘየለና ንሕጂ ደኣሞ መዓስ ኣቋሪፁ ፈልጥ እቲ ክፍሊት ንብሎ ዘለና ይቅፅል እንዲ ኮንቲኒቲ እንዲ ኮንቲኒስሊ ሓንቲ ከየቋረፀ እንዲ ዝጠፍእ ዝመውትን ዘሎ ህዝቢ ኤርትራ ኣብ ውግኣት ይኹን ኣብ ሳህራታት ከም ተቐዲመ ክብሎ ፀናሕኩ እቲ ሞትን እቲ ስቃይን እቲ ሓዘንን እቲ ጥሜትን ንብሎ ዘለና ሲ እስቲል ኣሎ እንዲ እስቲል ይቅፅል ኣሎ እንዲ እቲ ፍልለይ ኣበይ ድመፅእ እቲ ሓደ ከምቲ ክብሎ ፀናሕኩ እቲ ሪኮግናይዘብል ዝኾነ ግሪቫብል ዝኾነ ዝሕዘኖ ሓዘንን ጥፍኣትን መቕተልትን ስቃይን ማእሰርትን እቲ ዘይሕዘኖ ካ ኣለና ማለት እዩ ከምዚ ክብሎ ፀናሕኩ እቲ ካልኣይ ፍልለይ ከዓ መን ነዚ ዝፈጥሮ ዘሎ እቲ ዝሕዘነሉ ዘሎ ስቃይ ዝሕዘነሉ ዘሎ ጥፍኣት ሓደ ባዕዳዊ ፀላእ ፈፂምዎ ክኸውን ክእል እዩ ብባዕዲ ዝመፀ ግፍዒ ጥራይ እንዳዘከርካ ኣብ ውሽጢካ ዝፍጠር ግፍዒ ከመይ ጌርካ መንዖ ኣቮይድ ገበር ኣይትረኣዮ ክበሃል ከኣል ብደገ ዝወፀካ ሓዊ ጥራይ ዲኻ ትከላኸል ኣብ ሓንቲ ንእሽቶ ኣብ ዶ ኮፍ ኢልካ ኣብ ውሽጢካ ዝጀመረ ሓዊ ተጥፍኦ እንዲኻ ወይ ኣይጎድኣካ እንዲ ወይ ኣየንድዳ እንዲ ነታ ገዛ ኣብ ውሽጢካ ዝፍጠር ኣብ ውሽጢ ኣካላትካ ቦዲስ ናትካ ዝፍጠር ቆስሊ ኣይቀትለካ እንዲ ኣይሕምመካ እንዲ ብደገ ዝመፅእ ዝሃርመካ ነገራት ጥራይ ዝሃርመካ ፊዚካል ብደገ ጥራይ ዝመፅእ ሕጂ እዚ ኩሉ ግምት እቲና እንተሪኢናዮም እሞ ከዓ እቲ ናትና ስቶሪ ናትና ኩንነት ሕጂ ዘለናዮ እንተሪኢናዮም እቲ ናፅነት ዝበሃል ኣምር ኣብዚኦም ሪፍሌክት ከምዚ ክትብሎ ፀናሕካ ተስፋ ኣለም ኣቐዲምካ ደየግብረና እንተኮይኑ ኩሉ ግዜ ቅድም ዝተሰውኡ ወይ ከዓ ኣብ ገለ ዝተሰውኡ ጥራይ እንዳዘከርና ንሕጂ ንገብሮ ንሕጂ ንሓልፎ ዘለና መስዋዕትን ንነብሮ ዘለና ስቃይን እንተ ዳ ቶታል ዘይንዝክሮ እንተ ዳ ኮይና ንናትና ኤግዚስተንሻል ዝኾነ ሕቶታት ንናትና ክውንነት ኣብ ግምት ነእትዎ የለናን ማለት እዩ ንናትና ክውንነት ኦረዲ ወይ ኢግኖር ንገብሮ ኣለና ኮነ ኢልና ወይ ከዓ እንታይ ካ መክዶ ብኸመይ ካ ትገልፀ ትኽእል ሓቂ ይኮነኒ ዝኩሉ ህዝቢ ዝመውት ዘሎ ብኸመይ ናብ ክንገልፀ ንኽእል ነዚታት ሕጂ ሲ ንዓይ መልሲ ዘይብሉ ሕቶታት ይዘልዕለልካ እቲ መልሲ ንዓይ ስመፅእ ግን ሓግዙኒ መልሲ እንተልዩ ና ቲንክ ኢት ጎስ ባክ ናብታ መጀመርያ ዘለዓልናያ ማለት እቲ ከፊልና ከምዚ ተኸፊልዎ ዝብል ዛዕባ ኣብዚ ትብሎ ዘለካ ሓደ ሓደ ግዜስ ነቲ ዘይንቡር ነገር ከም ንቡር ምቕባል ስተራ ዘለዎ ኮይኑ ይስማዓኒ ማለት እቲ ስርዓት ዘጋውሖ እቲ ስርዓት ዘንቀሳቀሶ ኩነታት ስለዝኾነ እምበር ዝበዝሕ ክፋል ናይ ሕብረተሰብና ዝበዝሕ እንተኢሉ ምናልባት ጌጋ ክኸውን ይኽእል ግን ዓብዪ ክፋል ናይ ሕብረተሰብና እውን እኮ ነዚ ንብሎ ዘለና ናይ ዳንኬራ ክሳይ ቀንዲ ኢነርጂ ዝህብ ክፋል ናይ ሕብረተሰብና እዩ ዘሎ ማለት እዩ ሕጂ ሓደ ሓደ ግዜ እንታይ ካትል እንታይ ከም ስለ ዘለካ እንታይ ዘጋጥመና ዘሎ ዳ ማለት እዩ ኣይተወፃዕና ኒና ከመይ ጌርና ኢና ዘይንሪኦ እቲ ሕብረተሰብ ከመይ ገይሩ እዩ ዝርዮ ገዛ ባዲሙ ከሎስ ከመይ ገይሩ ዘይርዮ ገለ ዝብል ሓደ ዘይትሕጋን ዝኾነ ሕቶታት የለዓል ኣብዚ ናትና ፖለቲካ ኩነታት ንክሪኦ ከለኹ ከመይ ጌርና ኢና ንጨቋን ኢና ንሰለብሬት ንገብር ከመይ ጌርና ኢና ንቀታሊ ኢና ንኽብር ማለት እዩ እንታይ እዩ ዘጋጥም ዘሎ እቲ ህዝቢ ኣዴታት ርእሰን ተደሪሚውን ከሎ ኣብቲ ገለኮ ዝገርመካ ነገር ኣሎ ምናልባት ካልእ ግዜ ክነልዕሎ ንኽእል ኢና ሕብረተሰብናስ እንታይ እቲ ፖለቲካል ባህሊ ናትና ንምንታይ ኢና ከም ሰለብሬት ንገብር ንምንታይ ኢና ንድግፎ እንታይ ኢና ዘይንርኢ ዘለና ዝብል ሕቶ ይለዓለልኒ ኩሉ ግዜ ኣነ ምናልባት ዕፅር ኣቢለ ቅድሚላይካ ተስፊ ሓንቲ ስኒ 24 ጉንበትሲ ከም ልሙድ ናይ ፈንጠዝያ ግዜ እዩ ዝበዝሐ ግዜ ከም ንሪኦ ማለት እዩ ከም ድፍለጥ ግን ብፍላይ ኣብዚ ናይ ኢትዮጵያ ዝነበረ ኩነታት ኣብዚ ናይ ትግራይ ኩናት ዝኸሰርናዮም ሰባት ክሳብ ሕጂ ዘይተነግሩ ኣለዉ ኢና ንበሃል ሕጂ እዚ ኣዴታት ክትብል ከለኻስ እሲ እዩ እውን ናብ ርእሰይ ድመፀኒ ብዙሕ ግዜ ምናልባሽ እዚ ናይ እዚ ዓመት እዚ ጭርሖ ዶ ክንብሎ ቴማ ፅንዓትና ዋሕስና እዩ ዝብል መስለኒ ኢንፋክት ፅንዓትና ዋሕስና እኮ ትክክል ኣይኮነኒ ፅንዓትኩም ዋሕስና ማለት እዩ ዝኸውን ስርዓት
ናይ ተዝቢ ፅንዓት ናይ ተዝቢ ምፅማምሲ ነቲ ስርዓት ዋሕሲ ኩሉ ግዜ እቲ ግዜ እውን እንዳኸደና ስለ ዝኾነ እስከ ነዚኣ ዳሃስሳ እንታይ እዩ ኩሉ ግዜ ናብዚ ስለምንታይ እዩ ብሩህ መፃኢና ገለ ዓይነት ጭርሑታት ዘይንርኢ ከም መዛዘም ክትኮነና እታ ዝበል ዝሓሰብካ ኢኻ ምስ ኣወስካ ከይረሳሕካ الراي انا دي ولا هي بي ስኻ اولا نهيب تاريخ زانتا زنقرنا نهيب حسنا بالخمات ما سالت انا خنقركم كابزوم حجي دحري مزي على عامات سددو منسيات ناشتي حوات ناسي ابزي اوروبا مسي زغل حسام حليفو ينو ستوري تفلطوهم تقعزو مالت حجي تمرق بيونيفرسيتي صبو سكسسفول كوينت هيوتو مالتي انا حجي انتاي بنيري دس بلكا زغل حما نجر حليفنا حما اقاطام كوينو تسديدنا خاف سدرانا خاب عدنا نفيسنا هاتلنا وصينا بزغل حسام بزغل نايمتن حياتن كنتات حليفكا ابز مبصحكاس دسيلني يبلو نيره حجي انتاي لني وا سدت حما يزبلكا إلكا دي انا يلن مالتي مالس بصو اندا تصاوتي مالت اندا قلدي سدت سي كابيرترا موصاي مسدادي سي حما إلكا دي انا منكم إلكا يلني حجي انتاي تلعل كحم سلو زلها يا مالتي اتسبسي سدت مدفع هيوتكا اب حدغا مؤتاون اتزحاش زبلص اماراصي نصنت كتركب سغا موتون اندار اخايو خم تخدو زغبر بوليتيكا خناتات يابتي ناي بوست ليبريشن ايرترا تفطيرو زلو مالتي حجي بتعميو اتي ابيرتا زورد زلو حسام زغبر زلو بدل عمسي اندر ماين كنا اندر سيت كنا نغبر زلناتي كبردا اي كبر زبل ابزنايلو معلت علالنا مالتي سغاب كومو عينت صقاطي ጨቋነ ዝኾነ ስርዓት ኣብ ኤርትራ ተፈጢሩ ዘሎ ማለት እዩ ጽቡቕ ኣሎ ኾነ ሕማቕ ኮይኑ ኣይትበለኒ ከም ዝተዘይገብር ሲ ኣብይ መሃለኹ ገለ ብለን ነይሩ ምናልባት ተመሳሳሊ ስለ ዝኾነ ቲያታ ናይ ኮሰና ደዝገበሩ ኣገልግሎት ካልእ ግን እቲ ዝወረደ ምጥላም መብፅዓ ግን ይረኣየካ ማለት ርዝነቱ ናብዛ ጽንዓትና ወሓስና ትብል ትዝክሩ እንድሕር ኮይንኩም ናይ መባእታ ተምሃሮ ከለና መዝሙር ነይራ ጽንዓትና ወሓስና ጽንዓትና ህላወና ገለትብል ማለት ሕጂ ሳሚ ግን ተኸብላ ዝኽእል ኢልካያ ጽንዓትኩም ወሕስነትና ኢልካያ that's the best description ta ዝበለጸት መግለጺ ወይ እዚ ትንተና ናይታ ወሕስ ናይታ ናይሎም ዓመት ቴማ ዘላ ንሳይ ማለት እዩ ጽንዓትኩም ወሕስና ስንምንካስኩም ወሕስና ስቕታኹም ወሕስና مجباركم مجبار نايدقكم وحسنا صمكم محداركم وحسنا دقكم تسريدهم طفيهم نزل سوسايتي ونساسين بمقارن برميتانس بقاله وحسنا مماتكم وحسنا مالت نتي تعدز الله سلطان جبيت وجبيت زول سرعت من سينا إيرترا اندا جبره نسلاسان حمشان عمت أب سلطان صنيح الله مالتي ندحريخمو أب سلاسان كلن عمتات من الوقت ندعتن كاب 9 حدن كاب 9 شوعتن قال زنبرا شروحات بلك عايز ذكرن نخون مالتي كاب 9 شمنتن زحار زنبرا تيما تحفشاو تون ايزن ناي معلت ناس ان شروحات ندحريخ موغن بمولئن كم زبلك يا سامي ازي سيج مينتاليتي اب وور فوتين ويك اسيد مينتاليتي اب دبنا خوينات او اب خويناتن او ور خويناتن طرح زنبر منفس زلو حزب بمفتار حزبي بزعبا قطبا حبيت بزعبا بهلاو حبيت بزعبا محبراو حبيت بزعبا سدرا بيت بزعبا هيوت بزعبا صبوق نجر كي حسب كومون دحر حسيبخا سسع فتاو نفسو زي هاجراو تحت هاجراو اندا تبهلكا اب مأسرتي ام مقفعتي ام مقتلتي ام مشويتي ام مدفع كم زورد بمقبر نعور عمسب صمكا محدار كم نبور مالتي كم تصنعات مالتي حجرايا تصنعات سي كم حدا قبول نجر كم حدا فيرتشو دغنت زلو قبول نجر او ازبيرترا صنعيو لغاس حزبي تحتنا كالم مالسي رغويت حزبي اوف كورس برغزي مالتي ግን ንዑ እንታይ ተጠቂሞምሉ ከምዛ ዓይነት ፖለቲካዊ ባህሊ ኣብኤርትራ ዘሎ ከይሓትት ምሕታት በሽቀጥቀጥ ከም ዝኾነ ጽናዕ እንዳበልካ እንዳመተኸሎ ከም ተምብሮ ምግባር ማለት እዩ ካልእ እንታይ ዘይምጽእ ሕጂ تخل جزء ناي كوينات دبنا سلو زلو ناي كوينات ورا سلو زلو ناي دق ناي صدقتا حدغا سغا سلو زلو كمزا اي تحتت بزعبا دق خاي تحتت بزعبا خونتات يوت كاي تحتت بزعبا مناوبر خاي تحتت بزعبا سدرا بيت اي تحتت بزعبا قطبا لوت اي تحتت بزعبا بوليتيكا لوت اي تحتت بوليتيكا لوت ناي دلنا ولا حزب تزمغبو نكو كمزغن كمزي حتنت حزبي عفين كمحز ناي حد ناي عمصتي ناي بروباغندا
ቱል ናይ ፕሮፓጋንዳ መሳርሒ ማለት እቲ ቴማ ንባዕሉስ ቋንቋ ንባዕሉስ ፖለቲካዊ መሳርሒ ዝኸውን ዘሎ እጂ ብዝሓለፈ 25 ካብ 2001 ካብ 98 ካብ ጀሚሩ 26 97 ዓመታት ዝግበር ዝነበረ ቴማታት እንትሪኢኹሞ ብዘይካ ናይ ቅርሕንቲ ናይ ምፅሕታር ናይ ባእሲ ናይ ፀናሕና ናይ ከም ዝኾናት ዘይኮይኑስ ናይ ብሓቂ ከምዚ ኣወንታዊ ዝኾነ ርእየተ ዓለም ኣወንታዊ ዝኾነ ቪዥን ኣወንታዊ ዝኾነ መጻኢ ህይወት ክልወጥ እዩ ማሕበራዊ ለውጢ ክመጽእ እዩ ፖለቲካዊ ለውጢ ክመጽእ እዩ ቁጠባዊ ለውጢ ክመጽእ እዩ ህዝቢ ተጸጊቡ ክሓድር እዩ ሰላም ኢሉ ክሓድር ከምዚ ክንገብር ኢና ናብዚ ንሰርሕ ኣለና ዝብል ዋላ ሓደ የብሉን ቀተሉና ዓመፁና ኣጎዱና መፁና ከምዚ ገበርና እንዳበልካ ሎም መዓልቲ ከይደቀስካ ሓደር ኮልፈኻ ሸጣብል ቅናት ክንዕጠቓ ኣዴታት ጥራሕ ዝብል ተስፋ ዘይብህብ ናይ ጭርሖ ጉጅለ ኣለዎ መስለኒ ከምዚ ዓይነት ክሳይ ክገብር ዝነብር ዓመት ካብ ክሰርሑስ ዓመት ንዓ ነታ ጭርሖ እንታይ ትኸውን ክጥቀሙ ወይ ገላዓል ታሕቲ ክብሉ ዘሕልፎ ግዜ ዝበዝሕ ማለት እዩ ሬዚሊየንስ ማለት ጽንዓት ኣበለ ጽንዓት እንታይ ማለት ጽንዓት ጋራንቲ እቲ ጋራንቲ እንታይ ዓይነት ጋራንቲ እንታይ ዓይነት ውሕስነት ማለት እንታይ ዓይነት ውሕስነት ቁጠባዊ ውሕስነት ባህላዊ ውሕስነት ስድራቤታዊ ውሕስነት ማሕበራዊ ውሕስነት ብሙሉእ ዝበሪሱ ከሎ ስድራቤታት ዓኒ ከሎ ሕብረተሰብ ዓኒ ከሎ እዚ ጽንዓትና ዋሕስና ዋሕስላወይና ዋሕስና ማለት ከምዛ ዝበልካ ሳሚ ጽንዓትኩም መስዋዕትኩም ዋሕስላወይና ዋሕስ ኣብ ስልጣን ናይ መንባርና ዋሕስ ቀጻልነትና ነቲ ኣብ ተዓዲ ስልጣን ሒዙ ዘሎ ኒው ፖለቲኮ ሚሊታሪ ክላስ ጸጋታት ናይ ኤርትራ ከም ናቱ ከም ናይ ውልቁ ዱካን ገይሩ ዝሻመወሉ ድላይ ዝገብሮ ዘሎ ሓደ ንእሽተይ ጨፍላቕን ዓማፅን ጉጅለ ጽንዓት ናይ ህዝብና መንበሩ ናቱ ውሕስነት ናቱ ዝኸውን ዘሎ ብከምዚኣ ምርኣኽዋነ ህያብ ናትካ ርእይቶ ሃበላ እሞ መዛዘምተላትካ ከምሰዓ ወስካ ክንውድእ ሽሉ ኣነ ንእሽተይ እንታይ መወሳኽ ኩላ እዛ ተስፋ ዓለም ክልቲኹም ዝበልኩማ ጽንዓት ከም ኣምር ከም ትግርኛ ጽቡቕ ገይረ ዲቴል ዝበልካ ገጽ ዘይገኣልኩሲ ጽንዓት መለለይ ናይ ናጽነት ኣይኮነን መግለፂ ናይ ናጽነት ኣይኮነን ጽንዓት መግለፂ ናይ ጭቆና እዩ ምስ ተጨቆንካይ ጽንዓት ዘድሊ ናጽነት ተሊና ናጻ እንተንኸውን ነርና ጽንዓት ስለምንታይ ኣድልየና ጽንዓት ከም ናሽናል ፕሮጀክት ካብ ናጽነት ጀሚርካ ስጋ ሕጂ ዘን 35 ዓመታት ዝበልናየን ኣብ ኩሉ ጽንዓትና ጽንዓትና እዩ ዘሎ ማለት እዩ እዚ ግን መለለይ ናይ ጭቆና ዳ እምበር ጽንዓት ዘድልየና ንዓና ናጻ እንተንኸውን ጽንዓት ንምንታይ ኣድልየና ጽንዓት ዝበሃል ቮካብላሪ እውን ኣድልየና ኣብ ከምኡሳይ ምኽስታይ ምኾና ነርና ምሽዶ ከም ኣምር እንተሪእናያ ከም ሲምፕል ጌርና ተፈቲሽናዮም ነዞም ነገራት ግን ሓደ ጽንዓት ግድን ክንጸንዕ ኣለና ክብለካ እንከሎስ ገለ ጸገም ኣለዎ ማለት እዩ ሕጂ ነቲ ጸገም ንኸይነለሊ ዓቢስካ ጸኒዕካ ጥራይ ንበር ምባል ግን ንባዕሉ ምስ ናጽነት ወላ ሓንቲ ርከብሉ ንዓይ ማለት እዩ ብኸምኡ ክሪኦም ከለኹ ናጽነት ከምዛ ቀዲሙ ዝጸናሕኩ እቲን በዓል ብዛዕባ እዚ መሓዝ ጽሑፋት እዩ ዘሎ ብፍላይ ኣብ ናይ ኣፍሪካ ኮንቴክስት ማለት እዩ the right to ordinary life እዩ እዮም ዝብሉካ ማለት እዩ ሓደ ንቡር ዝኾነ ህይወት ንኽትነብር ኩነታት ዝፈጥር ጌርና እንተሪእናዮ ንቡር ህይወት ክብል እንከሎ ሕጂ ኣብ ሓደ ኣብ ዓድኻ ምስ ስድራኻ ኣብ ትደልዮ ስራሕካ እንዳነጠፍካ እቲ ንቡር ንሕና ንፈልጦ ወላ ኣብ ግዜ መግዛእቲ ዓድና ገል ንቡር ዝኾነ ሰሚ ንቡር ወላ ልክዕ ንቡር ዳ ኣይምሰል እምበር ኦርዲናሪ ዝመስል ከምኡ ዓይነት ነይሩ ማለት እዩ ህይወት ዝነበሮም እውን ነይሮም እዮም ኣብ ሕርሻ ሓረስታይ እንተኮንካ ሕርሻኻ እንዳወፈርካ ተማሃራይ እንተኮንካ እዚ ቪዛኻ ጌርካ ትምህርትካ በፂሕካ ብሰላም ትምለሰሉ ዓበይቲ ምስ ዓረጉ ድዮም ምስ ሓመሙ ድዮም ብደቆም ድዮም ብካልኦት ዝእለይሉ ወይ ብሃገር ድዮም ብካልእ ሰርቪስስ ብካልእ ኣገልግሎታት ዝእለይሉ ናትካ ዲግኒቲ ናትና መሰል ከም ህዝቢ ከም ሰባት ከም እሕዋት ነንሕድናን ንኽበረሉ ካብ ሃገርና ብሃገርን ብመንግስትናን ብኩሉ እቲ ኦርዲናሪ ላይፍ ዝበሃል ኣብ ኤርትራ ይኹን ካብኡ ምስ ወፃና ይረኸብናያን ማለት እዩ እቲ ናጽነት ዝበሃል ኣምር ሕጂ ንዓና ምስ ጽንዓት ጥራይ ዘይኮነ ከምዚ ናሽናል ፕሮጀክት ኮይኑ ንክንደይ ዓመታት ክዝረበልና ኣይ ቲንክ ከመይ ጌርና ኢና ንቡር ህይወት ንፈጥር ንቡር ህይወት እሲ ክኸውን ነይሩ እቲ ፕሮጀክት ናይታ ሃገር ማለት እዩ ካብዚ ዘይንቡር ዘለናዮ ኩነታት ኢመርጀንሲ ድዩ ገለ ድዩ እንዳበሉ ሕጊ የለ ገለ የለ ኩሉ ወላ ኤሌክሽን የለ ወላ ሓንቲ ዘይብላ ሃገር
እቲ ኦርዲናሪነስ እቲ ንቡርነት ናይ ዓድና እዚ ብኸመይ ይምለስ ኣብ ክንዲ ንሓትሲ እንደገና ፅንዓት ጥራይ ይኾን ኣሎ እቲ ግዜና ማለት ሕጂ ኣፂረካ ኣብዚ ክውድእ ሰሙ እሞ ተስፌ ጀሚርካያ ንኽዓፅዋ ዳርጋ ፅቡቅ ተረፈለካ ድዩ የብለይን ሳሚ ዕፀ ድሓን ፅቡቅ ደቂ በሉ ክቡራት ተኸታተልትና የቐኒየልና ከምኡ እንዳበልና ከዓ ክንመፀኩም ኢና ሰላም ንሎሚ